በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ቅዱስ ኣምላኽና እግዚኣብሔር፣ ዘመናት ኩሉ ኣሕሊፍካ፣ ሓጢኣትን በደልን ዝወድኦ መዋእልና ብፍቕርኻ ሓሊኻ፣ ብቓልኻ ኣጽኒዕኻ፣ ኩሉ ግዜ ቃልኻ ንኽንሰምዕ እንዳጸዋዕኻ፣ ንቃልኻ ምሕረት ኩሉ ግዜ ንግሆ ንግሆ ስለ እትጽውዓና፣ ክብርን ምስጋናን ኣምልኾትን ውዳሴን ንዓኻ ይኹን። እግዚኣብሔር ዝፈትወኩም፣ ንእግዚኣብሔር እተፍቅሩ፣ ኩላትኩም ብክርስቶስ ክርስቲያን ዝተባሃልኩም፣ ኣብ መላእ ዓለም ዘለኻትኩም፣ ሰላመ እግዚኣብሔር ምስ ኩላትና ይኹን። ከመይ ውዒላትኩም? ከመይ ቀኒኻትኩም? ኣሜን። እግዚኣብሔር ኣምላኽና ሽሙ ዝተመስገነ ይኹንልና። ክትሓዊ ዶ ትደሊ ኢኻ? ወንጌል ዮሃንስ ምዕራፍ 5 ካብ ፍቕዲ 6። ሎሚ ናይ እግዚኣብሔር ቃል እንነጋገረሉ ናይ ትምህርትና ኣርእስቲ ዝኾነና፣ ክትሓዊ ዶ ትደሊ ኢኻ ብዝብል እዩ ክኸውን ማለት እዩ። እግዚኣብሔር ኣምላኽ ነቲ ቅዱስ ቃሉ ሰሚዕና ናይ ተግባር ሰባት ክንኸውን ብምሕረቱ ይሓግዘና። ንብዙሕ ግዜ ቃሉ ሰሚዕና፣ ቃሉ ግን ኣብ ህይወትና ዘይሰርሐ ሰባት ኣይንጠፍእን ኢና እሞ፣ እቲ እንሰምዖ ቃል ብእምነት ተዋሂድና ንዘለኣለም መንግስቱ፣ ንዘለኣለም ክብሩ ቃሉ ኣብ ህይወትና ክሰርሕ ምእንታን ፈቓዱ ይኹነልና። እዚ ቃል እዚ ዝተናገሮ ክብሪ ምስጋና ንዕኡ ይኹን እሞ፣ ጎይታና መድሓኒና ኢየሱስ ክርስቶስ እዩ። ኣብዚ ዓብዪ ጾም ብሕልፊ ከም ቅዱስ ያሬድ ኣቦና ስርዓት ወይ ከዓ ንቤተ ክርስቲያንና ማይቶት ዝኾነ ማህሌታይ ሊቅ ቅዱስ ያሬድ ንቤተ ክርስቲያንና ውቅብ ዝኾነ መልክዕ ሒዛ፣ ከምኡ እውን ንደቃ ሃይማኖታዊ ኣስተምህሮኣ ብዝግባእ ንኹሎም ክበጽሕ ምእንታን፣ ኣብ ዓመት ዘለዋ ሰናብቲ ኩሉ መስርዕ ሂቡ፣ ስርዓት ኣትሒዙ፣ ናይ እግዚኣብሔር ቃል፣ ናይ እግዚኣብሔር ድምፂ ናብ ምእመናን ብስሩዕ ብዓመት ኩሉ ናይ እግዚኣብሔር ናይ ህይወት ቃል ምስቶም ዕለታዊ ዝኽሪ ወይ ከዓ ምስቶም ናይ ዕለት ታሪኹ ኣተሓሒዙ ንዓለም ኩሉ ክባጻሕ ዝገበረ ቅዱስ ያሬድ እዩ። በረኸቱ ይሕደረና። ስለዚ ከም ቅዱስ ያሬድ ኣጸዋውዓ ወይ ከዓ ኣሰያይማ እዘን ናይ ዓብዪ ጾም ሰሙናት ንኹለን ሽም ሂብውን ኣሎ። ካብተን ዝተዋህበን ሽም ሎማዓንቲ ራብዓይ ሰሙን ናይ ዓብዪ ጾም መጻጉዕ ተባሂላ ትጽዋዕ። በዛ መጻጉዕ ተባሂላ ዝተሰየመት ሰሙን ጎይታና መድሓኒና ኢየሱስ ክርስቶስ ዝገበሮም ዝሰርሖም ተኣምራት ብዙሓት ስለ ዝኾኑ፣ ጥቕልል ኣቢልና ግን ኣብዚ ናይ ጎይታና መድሓኒና ኢየሱስ ክርስቶስ ዓብዪ ጾም ብሓደ ጠቕሊልና ክንርእየን ምእንታን፣ እዛ ሰሙን እዚኣ ብዛዕባ መጻጉዕ፣ ብዛዕባ ሕሙማት ክንዝክር፣ እዛ ሰሙን እዚኣ መጻጉዕ ተባሂላ ተጸዊዓ ኣላ። ኣብዛ መጻጉዕ ተባሂላ ዝተጸውዐት ሰሙን፣ ጎይታና መድሓኒና ኢየሱስ ክርስቶስ ነቲ ንዘመናት ሓሚሙ ዝነበረ ዝፈወሰሉ ብዋናነት ወይ ከዓ ብቐዳሚነት ክንርኢ ዝገብረና ጉዳይ ኣሎ። ንነዊሕ እዋን ምስ ዓራቱ ተጣቢቑ ዝነበረ ሕሙም ሰብ፣ ን38 ዓመት ዝኣክል ሓሚሙ ናብ ዝነበረ ኢየሱስ ክርስቶስ ኣምላኽና ከይዱ፣ ናይ ፈውሲ፣ ናይ ምሕረት፣ ናይ ድሕነት ዝገበረሉ ኩነታት ኢና ክንዝክር ማለት እዩ። ስለዚ ናብዚ ዓለም መጺኡ ጎይታና፣ ብስጋ ኾነ ብነፍሲ ወዲ ሰብ ሓሚሙ ነበረ። ስለዚ ንሱ ኸዓ ናብዚ ዓለም ዝመጽኣሉ ቀንዲ ዕላማኡ ንደቂ ሰባት ህይወት ኩሉ መድሓኒት ኮይኑ ስለ ዝመጽአ ካብ ሕማሞም ኩሉ ኣድሒንዎም እዩ። ነዚ እዩ ኣብ ወንጌለ ሉቃስ ምዕራፍ 4 ካብ ፍቕዲ 17 ከምዚ ይብል፣ "ንድኻታት ወንጌል ክሰብኽ ቀቢኡኒ እዩ፣ ንዝተኣሰሩ ክፍትሑ፣ ንዕዉራት ምርኣይ ክሰብኽ፣ ንዝተጸቕዑ ንድኻታት እውን ነጻ ከውጽእ፣ ዝተፈትወት ናይ ጎይታ ዓመት ክሰብኽ ልኢኽኒ ኣሎ" ይብል። ስለዚ ኸዓ ኣብ ምድሪ እስራኤል እንዳተዘዋወረ ብዝተፈላለየ ሕማም፣ ብዝተፈላለየ ደዌ ተታሒዞም ዝነበሩ ኩላቶም ፈዊስዎም። ክብሪ ምስጋና ንኣምላኽና ንእግዚኣብሔር ይኹን። ነዚ እውን ኣብ ወንጌለ ማቴዎስ ምዕራፍ 4 ካብ ፍቕዲ 23 ከምዚ ይብል፣ ናይ መንግስቲ ወንጌል ክሰብኽ ከም ዝመጸ ክነግረና ከሎ፣ ጎይታ መድሓኒና ኢየሱስ ክርስቶስ ናይ ወንጌል ቃል እንዳሰበኸ፣ ኣብ ህዝቡ ዝነበረ ደዌን ሕማምን ኩሉ እንዳፈወሰ፣ ኣብ ገሊላ ምድሪ ይዞር ነበረ ይብል። ዝናኡ ኩሉ ናብ ሶርያ ወፅአ። ብዝተፈላለየ ደዌ ሓሚሞም ይሳቐዩ ንዝነበሩ፣ ኣጋንንቲ ሒዝዎም ንዝነበሩ፣ ብወርሒ እንዳተለዓለ ዝድርብዮም ዝነበረ፣ ብደዌ ዝተተሓዙ ኩሉ ናብኡ ኣምጽእዎ ይብል። ንሱ ኸዓ ፈወሶም። ክብሪ ምስጋና ንኣምላኽና ንክርስቶስ ይኹን። በዚ ናይ መድሓኒት መንገዱ እንዳዘወረ፣ እንዳመሃረ፣ ንሕሙማት ኩሉ እንዳፈወሰ፣ ኣብ ዓራት ብዝሳቐይ ሕማም ተታሒዞም ንዝነበሩ ኩሉ ይፍውሰሉ ካብ ዝነበረ ናይ ምሕረት እዋኑ ካብ ዕለታት ግን ሓደ መዓልቲ ናብ 38 ዓመታት ዝኣክል ብደዌ ዳይና ብሕማም ቁራኛ ተታሒዙ ናብ ዝነበረ መጻጉዕ ተባሂሉ ብሽም ሕማሙ ዝተጸውዐ ሓደ ሰብ ብብዙሕ ሕማም ይሳቐይ ንዝነበረ ናብኡ ከም ዝኸደ ይነግረና ኣሎ። እቲ ናይ መጽሓፍ ቅዱስ ሙሉእ ምዕራፍ ነንብቦ እሞ ናብቲ ዝርዝር ክንኸድ ምእንታን። ከምዚ ይብለና ቅዱስ ዮሃንስ ኣብ ወንጌሉ። ድሕርዚ ድማ በዓል ኣይሁድ ኾነ፣ ኢየሱስ ናብ ኢየሩሳሌም ደየበ። ኣብ ኢየሩሳሌም ኣብ ጥቓ ኣፍ ደገ ኣባጊዕ ከዓ ብእብራይስጢ ቤተ ሳይዳ ዝበሃል ሓሙሽተ መመላለሲ ገበላ ዘለዎ ቀላይ ነበረ። ኣብኡ ናይቲ ማይ ምንዋጽ ዝጽበዩ ብዙሓት ሕሙማትን ዕዉራትን ሓንካሳትን መጻጉዓትን ከም ዝነበሩ ይነግረና ኣሎ። እዞም ሕሙማት እዚኣቶም ኩሉ ኣብታ ቤተ ሳይዳ እተባህለ ስፍራ ይድቅሱ ነበሩ። ጸጸኒሑ መልኣኽ እግዚኣብሔር ናብታ ቀላይ ወሪዱ ነቲ ማይ የናውጾ ነበረ። እቲ ቀዲሙ ወሪዱ ኣብታ ዝተናወጸ ማይ ዝኣተወ ካብ ኩሉ ዘለዎ ሕማም ይሓዊ ነበረ። ካብ ዝሓምም 38 ዓመት ዝገበረ ሓደ ሰብ ኣብኡ ነበረ። ኢየሱስ ድማ ንዕኡ ኣብ ዓራቱ ደቂሱ ምስ ረኣዮ፣ ነዊሕ እዋን ምሕማሙ ፈሊጡ፣ "ክትሓዊ ዶ ትደሊ ኢኻ?" በሎ። እቲ ሕሙም ከዓ፣ "ጎይታይ፣ እቲ ማይ ምስ ተናወጸ ናብቲ ቀላይ ዘውርደኒ ሰብ የብለይን፣ ኣነ ክሳዕ ዝኸይድ ድማ ካሊእ ቀዲሙኒ ይወርድ" ኢሉ መለሰሉ። ኢየሱስ ድማ፣ "ተስእ፣ ዓራትካ ተሸኪምካ ኺድ" በሎ። እቲ ሰብኣይ ከዓ ሽዑ ንሽዑ ሓወየ ይብል። ስለ ቃሉ ኣምላኽና እግዚኣብሔር ዝተመስገነ ይኹን። ካብ ዕለታት ሓደ መዓልቲ ብኪደተ እግሪ እንዳተመላለሰ ንሰባት ኩሉ ይፍውስ ዝነበረ ጎይታና መድሓኒና ኢየሱስ ክርስቶስ ን38 ዓመት ዝኣክል ሓሚሙ ናብ ዝነበረ ሕሙም ከይዱ ከም ዝፈወሶ ይነግረና ኣሎ። እዛ ቤተ ሳይዳ ዝተባህለት ሎሚ ጸበል ኢልና እንጽውዖ ወይ ከዓ ናይ ድሕነት ስፍራ ኢልና ከም እንጽውዖ ኮይና ተገልግል ዝነበረት ስፍራ ከም ዝኾነት መጽሓፍ ይነግረና ኣሎ። ኣብዛ ናይ ድሕነት ስፍራ ተባሂላ ዝተጸውዐት ኮይኑ፣ ድሕነት መዓልቱ ይተሓላለው ዝነበረ ሰብ እዩ ነይሩ። ኣብዛ ቦታ እዚኣ ብብዙሕ ሕማም ዝተጠቕዑ ነይሮም። ዝመጻጉዕ ጥራይ ኣይኮነን። ብብዙሕ ሕማም ተታሒዞም ይሳቐዩ ከም ዝነበሩ እቲ መጽሓፍ ዝነግረና ዘሎ ዕዉራት ነይሮም እዮም፣ ሓንካሳት ነይሮም እዮም፣ እግሮም ዝሰለለ ሰባት ነይሮም እዮም፣ ልምሾ ዝኾኑ ሰውነቶም ኩሉ ብሕማም ዝተጠቕዐ ብዙሓት ሕሙማት ከም ዝነበሩ ይነግረና ኣሎ። እዚኣቶም ኩሉ ኣብዛ ናይ ኣባግዕ መሐመሲ ስፍራ ኮይኖም ግን ናይ ድሕነት ዕለት ይተሓላለዉ ነበሩ። ናይ ጎይታ መልኣኽ ወሪዱ ነቲ ማይ ከናውጾ ከሎ ወይ ከዓ ከባርኾ ከሎ ሽዑ እቲ ማይ ይብረኽ ነይሩ። እቲ ማይ ክብረኽ ከሎ ቀዲሙ ጎይዩ ቀልጢፉ ናብታ ባሕሪ ቀላይ ዝኣተወ ይድሕን ነይሩ ካብ ኩሉ ሕማሙ። ነገር ግን ናብኣ ከይድኻ ንምፍዋስ ዓቕሚ የድሊ እዩ። ተዘይኮይኑ ከዓ ዓቕሚ ዘለዎም ሓይሊ ዘለዎም ሰባት ግድን የድሊ እዩ ነይሩ። ነገር ግን ረዳእን ሓጋዝን ንዘይብሉ ን38 ዓመታት ዝኣክል ናይ ድሕነት ዕለት እንዳተሓላለወ ይጽበ ዝነበረ ሰብ ግን ኣብኣ ነይሩ። ምንም ዘመድ ኣይነበሮን፣ ምንም ወገን ኣይነበሮን። ነዚ ሰብ ፈውሲ ከብህቦ ዝኽእል ወይ ከዓ ድሕነት ክቕበለላ ዝኽእል ናብታ ናይ ድሕነት ስፍራ ንኽኣቱ ግድን ሓጋዚ የድሊ ስለ ዝነበረ ሓጋዚ ግን ኣይነበሮን። ኣይነበሮን። ስለዚ ኣብዛ ናይ ድሕነት ስፍራ ኮይኑ ግን ዕለት ዕለት ናይ ድሕነት ዕድል እንዳሓለወ ኣብኣ ይጽበ ዝነበረ ሰብ መጻጉእ ተባሂሉ ብሕማሙ ዝተሰምየ ሓደ ሰብ ነይሩ። ብዙሓት ሰባት ናይ ድሕነት ዕለቶም ሎሚ ድሕነት ክረክብ እየ፣ ሎሚ እግዚኣብሔር ክምሕረኒ እዩ፣ ሎሚ ክፍውሰኒ እዩ ኢሉ ብተስፋ ዝተሓላለወ ሰብ ኣብ ዓለምና መሊኡ እዩ። እና እዚ ሰብኣይ እዚ ካብ ሕማሙ ጥቕዓት ዝተለዓለ ስቓዩ በዚሕዎ 38 ዓመት ሓሲብኩምዎ ዶ? ገና ክውለድ ጀሚሩ ከሎ ማለት እዩ እዚ ሰብኣይ እዚ። ንብዙሕ ዘመን ከም ዝተሳቐየ ጎይታ ግን ተረዲእዎ ኣሎ። ሎሚ ንሕና እግዚኣብሔር ዝረስዓና ዝመስለና ሰባት ኣሉና። ካብ ስቓይና ዝተለዓለ ንነዊሕ እዋን ስለ ዝተሳቐይና፣ ንነዊሕ እዋን ብፈተና ስለ ዝተፈተና፣ ኣብ ውሽጥና ዘሎ ሕማም ጎይታ ዝረስዖ ዝመስለና ሰባት ኣሉና። እዚ ን38 ዓመት ዝኣክል ዝሓመመ ሰብ ወገን የብሉን፣ ረዳኢ የብሉን። ተስፋ ብምቑራጽ ኮይኑ ኣብታ ቤተሳይዳ ዝተባህለት ይጽበ ነይሩ። ግን ጎይታ ናብዚ ሰብኣይ እዚ ዝኸደ ፈሊጡ እዩ። እግዚኣብሔር ሕማምና ኩሉ ፈሊጡ፣ እግዚኣብሔር መከራና ኩሉ ርእዩ ናብ ህይወትና ይምጽኣልና። ሰብ ዘይፈለጦ ሕማም ሒዝና ንዘመናት እንሳቐ ዘሎና ሰባት እኮ ብዙሓት ኢና። ንሰብ እንኳ እንተነጊርናዮ ክርድኣና ዘይኽእል ኣብ ውሽጥና ሒዝናዮ ዘሎና ሕማም፣ ንሰብ ክነርእዮ ዕድል ዘይሃብናሉ፣ ሰብ ርእዩ እውን ለውጢ ከምጽኣልና ስለ ዘይኽእል ኢልና ኣብ ውሽጥና ሒዝናዮ ዘሎና መከራ እግዚኣብሔር ዝፈልጦ እዩ እሞ፣ እቲ መከራና ኩሉ ከወግደልና መድኃኔ ዓለም ይምጽኣልና ናብ ህይወትና። እዚ ሕማም ናይ ምድሪ ሓኺማት ክፍውስዎ ዘይኸኣሉ እዮም። ሓኻይም እውን ከድሕኑኻ ወይ ከዓ ክሕግዙኻ እንተደልዮም፣ ብመጀመርታ ከመይ ይገብረካ ኣሎ? ምስ ጀመረካ ኸ ክንደይ ግዜ ኮይንካ ኣሎ? ክትሓምም ዝኸኣልካሉ ምኽንያት ከ ብምንታይ እዩ? ኢሎም ይሓቱና። እግዚኣብሔር ግን ብኣምላኽነቱ ኩሉ ነገር ስለ ዝፈልጥ፣ ነቲ ሕሙም እንታይ በሎ? ክትድሕን ዶ ትደሊ ኢኻ ወይ ከዓ ክትሓዊ ዶ ትደሊ ኢኻ በለ። እዚ ናይ ድሕነት ቃል እግዚኣብሔር ናብ ኩላትና የእዛን ይልኣኸልና። እግዚኣብሔር ኣምላኽ እቲ ኩነታት ስለ ዝፈልጥ እዩ። መቸም ን38 ዓመት ዝኣክል፣ ከምኡ እውን ኣብ ድሕነት ስፍራ ኮይኑ ናይ ድሕነት ዕለት ዝተሓላለው ዘሎ፣ እዚ ሕቶ ክሕተት ዶ ይግብኦ ነይሩ ዝብል ሓሳብ እውን ክቐርብ ይኽእል እዩ። ግን እዚ ሕቶ ዝቐረበሉ ምኽንያት ጎይታና ናይ ባዕሉ መንገዲ ስለ ዘለዎ እዩ። እዚ ሰብኣይ እዚ መን ኣድሕነኒ ኢሉካ ኢሉ ከም ኣይሁዳውያን ምስኣቶም ሓቢሩ ክሲ ከም ዘቕርበሉ ስለ ዝፈልጥ ደኣ እምበር፣ 38 ዓመት ዝኣክል ሓሚሙ ዘሎ ሰብ ኣብታ ዝደቀሳ ስፍራ ከይዱ ክትሓዊ ዶ ትደሊ ኢኻ ምባል ዕሽነት ዝመስል እዩ። ከምኡ እውን ንጎይታ ነቲ ዝሓመመ ከመይ ደኣ ዘይሓስበሉ፣ ሓደ ኣብ ድሕነት ስፍራ ኮይኑ እንዳተሓላለወ ንዘሎ ከምዚ ዓይነት ሕቶ ግቡእ ድዩ ዝብል ሕቶ ምልዓሉ ኣይተርፍን እዩ። ግን እዚ ሰብኣይ እዚ ኣብ ወንጌል ክንርእዮ ከለና ከምዚ ዝበለሉ ምኽንያት ክበርሃልና ምእንታን ማለት እዩ። ወንጌል ዮሃንስ ምዕራፍ 18 ክንርኢ ከለና ሊቃውንቲ ኣብ ትርጉም 18:23 ክፉእ እንተተዛረበ ክፉእ ምዃኑ መስክር፣ ጽቡቕ ተተዛረበ እንተኾይኑ ግን ስለምንታይ ትወቕዓኒ ኣለኻ ኢሉ ጎይታ ዝመለሰሉ ሰብኣይ ኣሎ። ናይቶም ሊቀ ካህናት ተሓባባሪ ኮይኑ ንኢየሱስ ጸፊዕዎ እዩ እዚ ሰብኣይ። እዚኣ ከም ዝገብር ስለ ዝፈልጥ እዩ። ክትሓዊ ዶ ትደሊ ኢኻ ኢሉ ዝሓተቶ ገበነኛ ኮይኑ ምምጻኡ ስለ ዘይተርፍ እዩ። ሊቃውንቲ ብዛዕባ እዚ ሰብኣይ እዚ ከም ዝኾነ ኣብ ትርጉም ዘቐመጥዎ ነገር ኣሎ። እዚ ሕቶ ዘቕረበሉ ድሕነት ዘየድልዮ እዩ ኢሉ ከይኮነስ፣ እዚኣ ከም ዝገብር በገዛእ ፈቓዱ ናብ ጥፍኣት መንገዲ ከይኸይድ ንምጥንቃቕ እውን ኣብ ታሕቲ እውን ዝነገሮ ቃል ኣሎ። ካብዚ ዝበኣሰ ከይረኽበካ ደጊምካ ሓጢኣት ኣይትስራሕ ዝበሎ ቃል ኣሎ። ብዙሕ መብራህርሂ ሓሳብ ኣለዎ። ዝኾነ ኮይኑ ግን ናብቲ ዝደለናዮ ሓሳብ ንምጽእ እሞ ክትሓዊ ዶ ትደሊ ኢኻ በሎ። እግዚኣብሔር ኣምላኽ ንህይወትና፣ ኣብ ህይወትና ክገብረልና፣ ክፍጽመልና ዝኽእል ተኣምር ንኹላትና ንህይወትና ኣፍቒዱ እዩ። ምኽንያቱ ናይ ፈቓድ ኣምላኽ ምዃኑ እውን ክርድኣና ስለ ዝደሊ፣ ከምኡ እውን ዝፈወሶ ኣምላኽ ምዃኑ ክርዳእ ምእንታን ክፈልጥ ምእንታን እዩ። ስለዚ ኣምላኽና እግዚኣብሔር ከም ሓኪም እዚ ኩሉ ሕቶ ኣቕሪቡ ምድሓን ዝደሊ ኣምላኽ ከም ዘይኮነ ንኸረድኦ፣ ንሱ ናይ ድሕነት እዋኑ ይሕልዋ ዝነበረ ከምታ ዝፈልጣ ናይ ድሕነት መንገዲ እያ። ነታ ቀላይ መልኣኽ ከናውጻ ከሎ ናብኣ ከይድኻ ጥራይ ፈውሲ ከም ዘሎ እዩ ዝፈልጥ እዚ ሰብኣይ። ነገር ግን ጎይታና መድሓኒና ኢየሱስ ክርስቶስ ነቲ ሰብ የብለይ ዝበለ ድሕነት መንገዱ ብኸመይ እዩ ገይሩሉ ክንብል ከለና፣ ብባዕሉ ብምሕረቱ ናብታ መድሓኒ ስፍራ ዝወስደኒ ሰብ የለን ክብል ከሎ፣ ኣነ መድሓኒት እየ፣ ኣነ ናይ ህይወትካ፣ ናይ ስጋኻን ናይ ነፍስኻን መድሓኒት እየ ክብል ምእንታን፣ ነዚ ኩሉ ዘቕረቦ ሕቶ፣ ንሱ ግን ነቶም ኣጥቢቖም ዝደልይዎ ሰባት ኩሉ ምሕረት ዝህብ ኣምላኽ እዩ እሞ፣ ምሕረት ከም ዝገበረሉ ይነግረና ኣሎ። ናይ እግዚኣብሔር ስራሑ ነቶም ዝደኸሙ ኩሉ ምርዳእ እዩ እሞ፣ ነቶም ዝተጠመዩ ምምጋብ፣ ነቶም ዝዓረቑ ምኽዳን እዩ ስራሑ እሞ፣ ነዚ ሰብኣይ እውን ናይ ድሕነት መንገዲ ከም ዝሃቦ ይነግረና ኣሎ። እግዚኣብሔር ኣምላኽ ንዓና ንህይወትና ኩሉ መድሓኒት ኮይኑ፣ ምሕረት ኮይኑ ኩሉ ግዜ ኣብ ህይወትና ንድሕነትና ኩሉ መንገዲ ከም ዝኾነ ይነግረና ኣሎ። ክትሓዊ ዶ ትደሊ ኢኻ ኢሉ ዝፈወሶ፣ ንሱ መቸም ዝረድኦ ሰብ፣ ዓቕሚ ዘለዎ ሰብ ቅልጽም መጺኡ ረዲኡ ናብታ ሩባ ክወስዶ ዝኽእል ሰብ ጥራይ እዩ ይሕልው ዝነበረ። እግዚኣብሔር ግን ናይ ባዕሉ ተኣምር ኣለዎ። ንሕና ኣብ ህይወትና ክፍጸም ወይ ከዓ እግዚኣብሔር ተኣምር ክገብሮ እንደልዮ መንገዲ ብዙሕ ክኾን ይኽእል። እግዚኣብሔር ግን ካብ ኣእምሮ ንላዕሊ ብዝኾነ ነዚ ሰብኣይ እዚ እግዚኣብሔር ፈወሶ። ብኸመይ መንገዲ? ናብታ ባሕሪ፣ ናብታ ቀላይ ከይወሰደ፣ ፍጹም ጥዕና ዘለዎ፣ ፍጹም ዓቕሚ ዘለዎ፣ ነታ ተሸኪማቶ ዝነበረት ንነዊሕ እዋን ዓራት ተሸኪሙ ዝኸይድ ዓቕሚ ዘለዎ ሰብ ገይሩ እግዚኣብሔር ድሕነት ሃቦ። ነቲ ዝሰኣኖ ዓቕሙን ሓይሉን ኩሉ ሓይሉ ኮይኑ እግዚኣብሔር ነቲ ሰብኣይ ከም ዝደሓኖ ይነግረና ኣሎ። ነቲ መጻጉዕ እግዚኣብሔር ኩሉ ናይ ምግባር ዓቕሚ ዘለዎ ኣምላኽ ምዃኑ ኣርኣዮ። ሰብ ንሰብ ካብ ምእማን ንእግዚኣብሔር ክኣምን ከም ዝግብኦ ኣርኣዮ። ንመጻጉዕ ድሕነት ዝረኣየ፣ ክትድሕን ዶ ትደሊ ኢኻ ኢሉ ናይ ድሕነት ድሌቱ ምስ ኣረጋገጸ ዝፈወሶ መድኃኔ ዓለም፣ ንዓና ኣብ ቅልጽም ሰብ ካብ ምትእምማን፣ ኣብ ካልኦት ኩሉ ካብ ምትእምማን ወጺእና ብኡ ክንእመን እግዚኣብሔር ገይሩና እዩ። ዳዊት ብዛዕባ እዚ ጉዳይ እዚ፣ ንዓይ ግን ናብ እግዚኣብሔር ምቕራብ ይሕሸኒ፣ ዝእመኖ እውን እግዚኣብሔር እዩ ኢሉ ተናገረ ዳዊት። ምኽንያቱ ሰባት እንተተኣማመንናሎም ምንም ክሕግዙና ኣይክእሉን። ሓገዞም ዋላ ውሱን እዩ። ብእግዚኣብሔር ዝተኣመነ፣ ብእግዚኣብሔር ድሕነት ዝኾነ ግን ብተኣምር ይድሕን እዩ። ብእግዚኣብሔር ሓይሊ ድሕነት ይጎናጸፍ እዩ። ምኽንያቱ እግዚኣብሔር ካብዚ ዓለም ካብ እንፈልጦ ኣሰራርሓ ዝተፈልየ ስለ ዝኾነ ማለት እዩ። እዚ ሕማም እዚ ኣብዚ ሰብ እዚ ዝመጾ ሕማሙ መጻሕፍቲ ክነግረና ከሎ፣ ን38 ዓመት ብሕማም ይሳቐ ዝነበረ፣ ዓብዪ ስቓይ ዝነበሮ፣ እዚ ብብዙሕ ሕማምን ስቓይን ዝነበረ፣ እግዚኣብሔር ግን ኣብ ቤተ መቕደስ ረኺቡ ዝፈወሶ ብሓጢኣቱ ከም ዝኾነ መጻሕፍቲ ብምርምሮም ወይ ከዓ ብትርጓሜኦም ኣቐሚጡ ኣለዉ። እዚ ሕማም እዚ ብሓጢኣት ዝመጽእ ሕማም ኮይንዎ ከም ዝሓመመ ይነግረና ኣሎ። ነገር ግን ነዚ ሓጢኣተኛን ነዚ ሕሙም ዝኾነ ሰብኣይ እግዚኣብሔር ክፍውሶ ግን ቅድመ ኩኔታ ኣቐሚጥሉ ነይሩ። ንኽፍወስ እግዚኣብሔር ፈቓዱ፣ እግዚኣብሔር ድልየቱ ከም ዝኾነ ኣቐሚጥሉና ንረኽቦ ኢና። ብዙሕ ሕማም ተታሒዙ ይሳቐ ኣሎ። ካብ ሕማሙ ክፍወስ ግን ፍቓዱ የድሊ እዩ። ሎሚ እግዚኣብሔር ንኹላትና ኣብ ህይወትና ክገብረልና ዝኽእል በረከትን ምሕረትን ኣፍቂዱ እዩ። ሰባት እቲ ዝተገበረሎም ድሕነት ከይተረፈ ስለ ዝርስዑን ስለ ዝኻድዑን፣ ሓሚሙ ዝተስአ ፈጣሪኡ ረስዐ ከም ዝበሃል ስለ ዝኾነ ማለት እዩ። ነቲ ሕሙም ፈቓዱ ዝሓተተሉ ምኽንያት ጎይታና መድሓኒና ኢየሱስ ክርስቶስ እውን ኣብ መጨረሻ ንዕኡ ኸዲዑ ምስቶም ጸላእቱ ከም ዝውግን ስለ ዝፈለጠ እዩ። ስለዚ ኢየሱስ ክርስቶስ ንኹላትና እዚ ሕቶ እዚ የቕርበልና ኣሎ። ክትድሕኑ ዶ ትደልዩ ኢኹም ምስ በለና፣ እወ እንተኾይኑ መልሲና፣ ናብ ድሕነት ስፍራ ምጹ፣ ናይ ድሕነት ስራሕ ስርሑ ዝብል ቃል ኣለዎ። ምኽንያቱ ንሕና ካብ እግዚኣብሔር ናይ ስጋን ናይ ነፍስን ድሕነት እንዳደለና፣ ነገር ግን ንድሕነት ዘይንምችው ሰባት ኮይንና፣ ናብ ድሕነት መንገዲ ዘይንመጽእ ኮይንና፣ ንድሕነት ንርእስና ዘየዳለውና እንተኾይንና ግን ዓብዪ ሓደጋ እዩ። ምኽንያቱ ኣብ ድሕነት ስፍራ ኮይንና ድሕነት ግን ዘይንምነ ሰባት ኣሎና። ንኣብነት ካብታ ቤተ ሳይዳ ዝተባህለት ንላዕሊ ህይወት ክርስትና ናይ ድሕነት ስፍራ እያ። ብሽም ክርስቶስ ተጸዊዕና ክርስትያናት ተባሂልና፣ ነገር ግን ኣብ ህይወትና ናይ ድሕነት ስራሕ ዘይንሰርሕ ሰባት ኣሎና። ንዓና እዚ ሕቶ እዚ ተቐረበ ግቡእ እዩ። ምኽንያቱ ምድሓን ትደልዩ ዲኹም? እወ ንደሊ ኢና ኢልና፣ ነገር ግን ናይ ድሕነት ስራሕ ዘይንፍጽም እንተኾይንና፣ ሕጊ ኣምላኽና እግዚኣብሔር ዘይነኽብር እንተኾይንና፣ ሓደገኛ እዩ። ምኽንያቱ እግዚኣብሔር ብህይወትና ክንድሕን ንደሊ ሰባት እንተኾይንና፣ ካብ ገሃነም ሓራ ምውጻእ እንደሊ ሰባት እንተኾይንና፣ እንታይ ክንገብር ይግብኣና? ሕጊ እግዚኣብሔር ክንፍጽም ይግብኣና። ሕጉ ክንፍጽም ይግብኣና። ኣብታ ስፍራ ዝነበሩ እውን ሊቃውንቲ ብሓሙሽተ ሕማም ዝተተሓዙ ወይ ከዓ ኣብ ሓሙሽተ መደብ ተመዲቦም ንርእዮም ኢና። ዕውራን ነይሮም፣ ሓንካሳን ነይሮም፣ ይቡሳን ማለት ዝሰለሉ ነይሮም፣ ወጽዉሳን፣ እዚኣቶም ከዓኒ ዓይኒ ዘይብሎም፣ ንኣብነት ልሙጽ ዝኾኑ ግንባር ጥራይ ዘለዎም ከም ማለት እዩ። ወጽቡሳን፣ ኢድን እግርን ዘይብሎም፣ እዚኣቶም ኩሉ ናይታ ማይ ህውከት ወይ ከዓ ናይታ ማይ ምንዋጽ ይሕልዉ ዝነበሩ እዮም። ነዚኣቶም ኩሉ ኣብዛ ዓለም እዚኣ ብክርስትና ህይወት ኮይንና ናይ እግዚኣብሔር ቃል ዘይንፈልጥ፣ ንቃሉ ዘይተኣዘዝና ሰባት እኩን ኣለና ኢና። ስለዚ ነዚኣቶም ኩሉ ክፍውስ ዝመጸ ኣምላኽና እግዚኣብሔር ግን፣ ነዚኣቶም ኩሉ ንድሕነት መንገዲ ንኽቐርቡ ግን ኣምላኽና እግዚኣብሔር ፈቓዶም ይደሊ እዩ። ክትድሕኑ ትደሊ ዲኹም ዝብል ሕቶ በብመዓልቱ ናይ ቤተ ክርስቲያን ድምፂ ናብ ህይወትና ይመጽእ ኣሎ። ንድሕነት ዝተዳለወ ሰብ ግን እንታይ እዩ ክገብር? ሎሚ እግዚኣብሔር ምድሓን ትደልዩ ዲኹም ይብለና ኣሎ። ተመሳሳሊ ሕቶ። እወ እንተኾይኑ መልስና ስጋይ ብልዑ ደመይ ስተዩ ይብለና ኣሎ። ሎሚ ሕና ሕሙማት ኮይንና ኣሎና። ሓጢኣት ብዝተባህለ ሕማም ተታሒዝና ኣሎና። እሞ ካብ ሓጢኣትኩም ክትድሕኑ ንመንግስቲ እግዚኣብሔር ዝተዳለኹም ክትኾኑ ትደልዩ ዲኹም ዝብል ሕቶ ግን ናብ ኩላትና ይመጽእ ኣሎ። መልስና እወ እዩ፣ ግን ተግባር የለን። ካብቲ ዝሓመምኩምዎ ሕማም ተፈዊስኩም ኢኹም ናብ መንግስቱ ክትኣትዉ እትኽእሉ። ነቲ ሕማምኩም ፈውስን መድሓኒትን ኸዓ ኢየሱስ ክርስቶስ እዩ። ስጋኡ በሊዕኹም፣ ደሙ ሰቲኹም፣ ንሓጢኣትኩም እውን ናብ ባሕሪ ደርቢኹም ንድሕነት ምሩጻት ክትኾኑ ምእንታን ንዑ ይብለና ኣሎ እግዚኣብሔር። ነቲ መጻጉዕ ክትሓዊ ትደሊ ዲኻ ኢሉ ሕቶ ኣቕሪቡ ንድሕነት ዝጸውዖ ሎሚ ንኹላትና ይጽውዓና ኣሎ። ብስጋ እንዳተንቀሳቐስና ስለ ዝኾንና ዘይሓመምና ክመስለና ይኽእል እዩ። ሎሚ ግን ንኹላትና ሓጢኣት ወጊኣ ኣቑሲላ ድውያት ገይራትና እያ። ብሓጢኣት መውግኢ ዘይተወግአ፣ ብሓጢኣት ኲናት ዘይተረኽበ፣ ዘይተወቅዐ ሰብ የለን። ዘይተጎድአ ሰብ የለን። ነዚ ብኲናት ሓጢኣት ዝተወቅዐ ኩሉ ግን ጎይታና ኣምላኽና መድሓኒና ኢየሱስ ክርስቶስ ክትሓዊ ዶ ትደሊ ኢኻ ይብሎ ኣሎ። ይብለካ ኣሎ፣ ይብለኪ ኣሎ። እሞ ካብ ሓጢኣት ሕማም ክትሓዊ ትደልዩ ዲኹም ዝብል ሕቶ ጎይታ የቕርበልና እሞ፣ እወ እንተኾይኑ መልስና ስጋይ ብልዑ ደመይ ስተዩ ይብለና ኣሎ። ምኽንያቱ ካብቲ ሕማም ካብ ሓጢኣት ደዌ ክፍውሰና ዝኽእል ስጋኡን ደሙን ጥራይ ስለ ዝኾነ እዩ። ስጋኡን ደሙን ዝሰተየን ዝበልዐን ናይ ዘለኣለም ህይወት ኣለዎ። ስጋኡን ደሙን ዘይበልዐ ግን ህይወት የብሉን። ክትድሕን ትደሊ ዲኻ ዝብል ዘሎ ቃል ህይወት ወይ ከዓ ሞት ኢሉ ምርጫ የቕርበልና ኣሎ። ንኣዳምን ሄዋንን ወይ ከዓ ንመጀመርታ ፍጥረት ሓውን ማይን ኣቕሪቡ ናብ ዝደለኻዮ ወይ ከዓ ናብ ዝመረጽካዮ ኢድካ ስደድ ኢሉ ጎይታና መድሓኒና ኢየሱስ ክርስቶስ ንኣዳም ከም ዘቕረበሉ ሎሚ እውን ክትሓዊ ትደሊ ዲኹም ኢሉ ናይ ድሕነት መንገድን ከምኡ እውን ናይ ጥፍኣት መንገድን ቀሪቡና ኣሎ። ሎሚ ሰባት ምርጫኦም እንታይ ክኸውን ይግብኦ? ንሕውየት ንድሕነት ወይስ ንሞት ንጥፍኣት? እግዚኣብሔር ኣምላኽና እወ ክድሕን እየ ክብል ከሎ ንኸድሕኖ እዩ መጺኡ። ንዘመናት ዝሓመመ ሰብ፣ ንዘመናት ኣብ ሓጢኣት ዘሎ ሰብ ክሕተት ከሎ ድሓን ኢኻ፣ ክትድሕን ትደሊ ዲኻ ክበሃል ከሎ፣ ዋ፣ እንታይ ደኣ ሓሚመ እንዳረኣኻኒ እንዲኻ፣ ንምንታይ ደኣ ድሕነት ዘይደሊ ዝብል መልሲ ክህልው ይኽእል እዩ። ብሕልፊ ዝሓመመ ሰብ ኣብ ኣፉ መረረት ዝመልአ ስለ ዝኾነ፣ ከመይ ዓይነት ሕቶ ኢኻ ትሓተኒ ክብል ይኽእል። ንኹላትና እዚ ሕቶ እዚ ክቐርበና ከሎ፣ እንታይ ኮይንና ደኣ ድሕነት ዘይንደሊ ምስ በልና ግን፣ መድሓኒቱ ክንገረና ከሎ ግን፣ መድሓኒቱ ዘይንጥቀም፣ መድሓኒቱ ዘይንወስድ ኢና። እዚ ቃል እዚ ዘቐመጠልና ኣምላኽና ጎይታና መድሓኒና ኢየሱስ ክርስቶስ እውን ንኹላትና ኣብ ዓለም ዘሎና ድሕነት ትደልዩ ዲኹም? እምበኣርከስ ድሕነት ትደልዩ እንተኾይንኹም፣ ስጋይን ደመይን ብልዑ፣ ሕገይ ፈጽሙ፣ ትእዛዘይ ኣኽብሩ፣ ኸይትመውቱ፣ ናብ ዘለኣለም ገሃነም ከይትኣትዉ፣ ድሕነት እትደልዩ እንተ ኾይንኹም፣ ይኸው ናይ ድሕነት መንገዲ ኣለኩም። ነዚ ናይ ድሕነት መንገደይ ተኸተልዎ፣ ናይ ድሕነት መንገደይ ኣብ ህይወትኩም ፈጽምዎ ክብል ኣምላኽና እግዚኣብሔር ኣቕሪብልና ኣሎ። ብድሕነት ቃሉን ብድሕነት መንገዱን ተጓዒዝና፣ ኹላትና ከምቲ ን38 ዓመት ዝኣክል ብደዌ ተታሒዙ ይሳቐ ዝነበረ፣ ካብ ሕማምና ክፍውሰና ጎይታና ይልምነና ኣሎ እሞ፣ ናብ ድሕነት መንገዲ ክንመጽእ ይርድኣና። ን38 ዓመት ዝኣክል ሓሚሙ ነበረ። ካብኡ ንላዕሊ፣ ካብዚ 38 ዓመት ዝኣክል ንላዕሊ ዝሓመመ፣ ንሕና ብሓጢኣት ካብዚ ብላዕሊ ን50ን ን60ን ዓመት ሓሚምና ብሓጢኣት እንዳተወጋእና፣ ናብ እግዚኣብሔር ኣምላኽና መንገዲ ምምጻእ ዝኣበየና፣ ድምጹ ክንሰምዕ ዘይከኣልና፣ ልቦናና ብፍቕሩ ክስበር ዘይከኣልና ብጣዕሚ ብዙሓት ሰባት ኣሎና እሞ፣ ጎይታና መድሓኒና ኢየሱስ ክርስቶስ ግን ሎሚ እውን ክትድሕኑ ትደልዩ ዲኹም? ክትሓውዩ ትደልዩ ዲኹም? እምበኣርከስ በብመዓልቱ ዝቑረስ ዘሎ ሕብስቲ፣ ዝቑረስ ዘሎ ስጋይ፣ ዝፈስስ ዘሎ ደመይ ብልዑን ስተዩን፣ ካብ ሓጢኣትኩም እውን ተናገፉ፣ ካብታ ዝደቀስኩምላ ናይ ሓጢኣት ዓራት ተስኡ ይብለና ኣሎ። እዝኒ ዘለዎ እንተልዩ ይስማዕ። ካብታ ንዘመናት ዝደቀስኩምላ ናይ ሓጢኣት ዓራት ተስኡ ኢኹም። ነታ ሓጢኣት እውን ተሸኪምኩም ናብ ባሕሪ ደርብይዋ ኢኹም። ኣነ መጺኣልኩም ኣለኹ። ንዘመናት ከም ዝሓመምና ፈሊጡ፣ ንዘመናት ኣብ ዓራት ሓጢኣት ከም ዝደቀስና ፈሊጡ፣ ኢየሱስ ክርስቶስ ኣምላኽና ስጋኡ ቆሪሱ ደሙ ኣፍሲሱ፣ ንዑ ስተዩ ብልዑ፣ ናይ ዘለኣለም ህይወት ገንዘብ ግዝኡ፣ ናይ ዘለኣለም ድሕነት ዝኾነኩም ሕብስቲ ካባይ ግዝኡ፣ ብነጻ ግዝኡ ኢኹም፣ ብዘይ ክፍሊት ውሰዱ ኢኹም ይብለና ኣሎ መድሓኒና እግዚኣብሔር። ምሕረቱ ንኹላትና ይሕደረና። መንገዱ ንኹላትና ይከፈተልና። ጽድቁ ንኹላትና ይምጽኣልና። ሎሚ እግዚኣብሔር ንድሕነት ንኹላትና ይጽውዓና ኣሎ እሞ፣ ብድሕነት መንገዱ ተጓዒዝና ንድሕነት ክንኸይድ ንኹላትና፣ ንኹላትና ክትሓውዩ ትደልዩ ዲኹም ይብለና ኣሎ። ሎሚ ዝኣተውናዮ ሓጢኣት፣ ሒዙና ዘሎ ሓጢኣት ናብ ንስሃ መንገዲ ምብጻሕ ኣብዩና፣ ናብ ጽድቂ መንገዲ ምኻድ ኣብዩና፣ ማሕለኻ ኮይኑና፣ መጻወድያ ኮይኑና፣ ናብ እግዚኣብሔር ክንቀርብ ንዘይከኣልና ኩሉ ክትሓውዩ ትደልዩ ዲኹም ይብለና ኣሎ። ክትሓውዩ ትደልዩ ዲኹም? ምኽንያቱ ሓደ ሰብ ክድሕን ዝኽእል ብህይወተ ስጋ እንከሎ ብዝሰርሖ ስራሕ እዩ። ነፍስን ስጋን ሓቢረን እንዳሃለዋ እዚ ቃል እዚ ይመጽኣን። ነፍስን ስጋን ምስ ተፈልያ እዚ ቃል እዚ ኣይመጽኣንን። ንምድሓን ዕለቱ፣ ሰዓቱ ሕጂ እዩ። እዚ ቃል እዚ ክትሓውዩ ትደልዩ ዲኹም? እወ ንዝበለ መድሓኒቱ እንካ ብላዕ ተቐበል፣ እንካዕ መድሓኒቱ ውሰዶ እዩ። ክትሓዊ ትደሊ ዲኻ? ኣይ ጽባሕ ድሕሪ ጽባሕ ንዝብል ግን ግዜ የለን። ግዜ የለን። ግዜናን ሰዓትናን ሎሚ እያ። ጽባሕ ናትና ኣይኮንትን። ስለዚ ንጽባሕ ናትና ስለ ዘይኮነት፣ እዚ ቃል እዚ ኩል ግዜ ሓድሽ ኮይኑ፣ ኩል ግዜ ንህይወትና ትኩስ ኮይኑ፣ እዚ ቃል እዚ ድምፂ ኮይኑ ይመጽኣና ኣሎ። ክትሓዊ ትደሊ ዲኹም? ንስሃ እተው። ክትሓዊ ትደሊ ዲኹም? ስጋ ወደሙ ተቐበሉ። ክትሓዊ ትደሊ ዲኹም? ሕግታቱ ኣኽብሩ። ክትሓዊ ትደሊ ዲኹም? ናብ እግዚኣብሔር መንገዲ ተመለሱ። ክትሓዊ ትደሊ ዲኹም? ካብ ሓጢኣት ነፃ ውፁ። ክትሓዊ ትደሊ ዲኹም? ካብ ሓጢኣት ከተማ ውፁ። ክትሓዊ ትደሊ ዲኹም? ናብ እግዚኣብሔር ተመለሱ። ክትሓዊ ትደሊ ዲኹም? ካብ ቂም በቀል፣ ካብ ዓመፅ ርሓቑ። ክትሓዊ ትደሊ ዲኹም? ካብ ስርቆትን ካብ ዓመፃን ካብ ዝሙትን ርሓቑ። ክትሓዊ ትደሊ ዲኹም? ናይ እግዚኣብሔር ሕጊ ትእዛዝ ኣኽብሩ። እዛ ናይ ድሕነት ዕለት ሎሚ እያ እሞ ወገናተይ፣ እግዚኣብሔር ክትሓዊ ትደልዩ ዲኹም? ካብ ዓመፅኹምን ካብ ግፍዒ ኢድኹምን ውፁ። ካብቲ ዝኣተውኹምዎ ብደም ዝተጨማለቐ ኣእዳውኩም ብእግዚኣብሔር ቃል ተሓፂብኹም ነፃን ሓራን ውፁ ኢኹም ይብለና ኣሎ ናይ እግዚኣብሔር ቃል። እሞ ብቓሉ ተመሪሕና ብሕጉ ተኣዚዝና ንዘለኣለም መንገዲ ክንጓዓዝ እግዚኣብሔር ኣምላኽ ይርድኣና ይሓግዘና። ዝመሃረና ዝመዓደና ናይ ኣቦታትና ኣምላኽ እግዚኣብሔር ኣምላኽና ሽሙ ዝተመስገነ ይኹን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ኣሜን።